ህይወት ከቢድ እዩ ንኽትነብር። ብዙሕ ክትሓልፍ ኣሎካ፣ ክትጽዕር ኣለካ። ንዘለናዮ ጥራሕ ዘይኮነ ንጥምት፣ በብደረጅኡ ንሕና እውን ትሕቴና ክንጥምት ግቡእና እዩ። ትርእይዋ ኣለኹም እዛ ቆልዓ እዚኣ ብኸምዚኣ ህይወታ ትመርሕ፣ መጽሓፍቲ እናሸጠት እናሸጠት፣ መጽሓፍቲ ግን ኣይኮነትን ነታ ንኸብዳ ወይ ንስድራ ቤታ ትሕግዝ፣ እንተላይ ከኣ ትመሃር። ምስጋና ግርማይ ከኣ ትበሃል። ኣብነታዊት መንእሰይ እያ። ብዙሓት ደቅና ፋሕቲሮም ዝነብሩ፣ ንስድርኦም ዝጥውሩ ብዙሓት ከም ዘለዉ ርኢና ከኣ ከነተባብዕ ይግባእ። ምስጋና መስተ እናሰተዩ፣ ካልእ ታዕታዕ እናሃለወ መጽሓፍቲ ትሸይጥ። መጽሓፍቲ ትሸይጥ ጥራሕ ኣይኮነትን፣ ነቲ ትሕዝቶ እውን ተንብቦ። ኣብነታዊት መንእሰይ ምስጋና ግርማይ። ንዒ እሞ ኣብዚ ትነባበሪ። ህልዋት ድዮም ኣቦኽን ኣዴኽን? እወ። ኣቦኽን እንታይ ይሰርሑ? ቀዋሚ ስራሕ እኳ የብሉን። ነዚ መጽሓፍቲ እናሸጥኪ እቲ ትረኽብዮ ትርፊ ኣብ ምንታይ መዓላ ተውዕልዮ? ብዙሕ ኣታዊ እኳ የብሉን። እቲ ዝረኸብክያስ ካብቲ ናይ ገዛ ብኮታት ምሽፋን ካብኡ ኣይሓልፍን። ትመሃሪ ዲኺ? እወ። ኣበይ ትመሃሪ? ኣዱሊስ። ኣዱሊስ እንታይ ክፍሊ? 10ይ፣ ሕጂ 10ይ። 10ይ ክፍሊ በጺሕኪ። ናብራ ጸግመኪ ዶ? እወ፣ ግድን እዩ ሓንሳብ። ብኸመይ ደኣ ትሓልፍዮ? ክስታይ እዩ ምሽ፣ ሓንሳብ ንስራሕ ተወሪድካ ኩሉ ግዜ ከም ኩነታት እዩ። ሓንሳብ ጽቡቕ ህይወት ትመርሕ ትቕኒ፣ ናይ ዕዳጋ ነገር ድማ ኣሎ፣ ወላ ገዛኻ ጽቡቕ ክትረጋጋእ ትኽእል። ከምዚ ምምዝጋብ ትምህርቲ ክኸውን ከሎ ገለ ኮላይ ንመጠኑ ይብለካ ማለት እዩ። እዚ መጽሓፍቲ ሒዝኪ ኣብ ኣብያተ ሻሂ፣ ኣብ ባራት ኣብ ትንቀሳቐስሉ እዋን ዘንብቡ መጽሓፍቲ ትረኽቢ ዶ? እወ፣ ግን ከምቲ ተኾለ ኣይኮነን እምበር ኣለዉ፣ ደሓን እዮም። ከመይ ማለት እዩ? ሕጂ ብዝሒ ኣንበብቲ የለውን ክበሃል ይከኣል። እወ። ምስቲ ትኾሎ ቦታታት ገለስ ኣብ መዓልትስ ክንዲ ትኾሎስ ኣይትህልኽን ኢኻ በቃ። ኣብቲ ገምጋምሲ የለውን ኢልካ ኢኻ ክትገልጾ ትኽእል። ንቤት ትምህርትኺ፣ ንጥራስኪ፣ ንርሳስኪ፣ ንፒሮኺ ገለ ትርፊ ትረኽቢ ዶ? እንታይ ድዩ፣ መጽሓፍ ብዓይኒ ገንዘብ ክትሪኦ ከለኻ ዳርጋ ወላ ሓንቲ ረብሓ የብሉን። ምስቲ ካልእ ቅድሚኡ ትሽቅጦ ዝነበርካ ገለ ኣረኣኢኻ ወላ ሓንቲ ትርፊ የብሉን። በቲ ሓደ ወገን ክትሪኦ ከለኻ፣ ብዓይኒ ፍልጠት ክትሪኦ ከለኻ ግን እቲ ብመጽሓፍ ትላለዮ ሰብ ከመይ ዓይነት ሰብ እዩ? ንዓኻ ክልውጠካ ዝኽእል ሰብ፣ ሓሳብ ከካፍለካ ዝኽእል ዓቢ ሰብ እዩ። ኩላትና ንፈልጦ ከምዚ መጽሓፍ ዘንብብ ሰብሲ በቲ ካልኣይ ሸነኽ ኮላይ ንስኻ ተንብቦ፣ ንዓኻ ዝፈልጦኻ ብቐረባ ዝፈልጦኻ ድማ እዚኣ ኣንቢበያ እየ፣ ንዓኻ ክትቅይረካ ትኽእል ወይ እውን ጽብቕቲ መጽሓፍ እያ ኣንብባ እንዳበልካ ትህቦ። ኣነ ጥራይ ዘይኮንኩ ስድራይ እውን ስለ ዘንብቦ እሱ ከም ሓደ መኽሰብ እየ ዝርእዮ። ምስኢታት ፍቕሪ መጽሓፍ ኣሎ። ኩሉ ግዜ ብዙሓት ዝፈልጡኺ ከም ዝገለጹለይ፣ ምስዚ መጽሓፍቲ ካልእ ከም ሶፍት ማስቲካ ሒዝኪ ኣይትኸድን። ማለት መጽሓፍ ትገዝኡ ጽቡቕ፣ ከምኡ እንተኾነ ኸኣ ማስቲካ ኢልክስ ኣይትፈልጥን ይብሉኺ። ስለምንታይ ኢኺ ቀንዲ ንመጽሓፍቲ ዕላማ ጌርኪ ኣብ ምሻጥ ትዋፈሪ? ከምቲ ኩላና ንፈልጦ ህዝብና ብጣዕሚ እዩ ተደናጋጺ። ከምዚ ተሰኪምካ ክትከይድ ምስ ረኣየካ ሕልንኡ ስለ ዝወቕሶ እዩ ዝበዝሕ ህዝቢ ዝገዝአልካ፣ ከተባብዐካ ስለ ዝደሊ። እቲ ሶፍቲ ወይ ካልእ ነገር ተወሲኽካሉስ ካብቲ መጽሓፍ ንላዕሊ ንዕኡ ከተባብዐካ እምበር ከንብብ ቅንኣት ስለ ዘለዎ ኣይኮነን ዝገዝአልካ ዘሎ። So እቲ ሶፍቲ ገለ ገዚኡ ከብለካ ስለ ዝኽእል ኢለ እየ ዘይሓዝኩ። ኣብ ኣብያተ ትምህርትኺ ኸ መማህራንኪ ምስኦም ዘለኪ ዝምድና ከመይ ይመስል? ሕጂ እኳ መንእሰያት ስለ ዝኾኑ እቶም መምሃራንና ዝበዝሕ ግዜ ኣብ ስራሕ እውን ይረኽቦም እየ። ጽቡቕ መጽሓፍቲ እውን ይሕንሽሹለዮም። ኣብ ዝኾነ ትርፊ ከምዚ ኤክሰርሳይዝ ክህልወና ከሎ ዝያዳ ግዜ ይህቡኒ ነይሮም፣ ይሕግዙኒ። በቃ ኣጆኻ እዚ ጀማሪ እምበር መጀመርታኻ እምበር መወዳእታኻ ኣይኮነን ከምኡ ኢሎም እዮም። ብዙሓት ታሪኽ ዘለዎም ናይ መጽሓፍቲ ከምኡ ኢሎም ዝዓበዩ እንዳጠቐሱ ምናዳ ናይ ፊዚክሰይ መምህር ሙሴ ኣጆኻ ከምዚ ኢልካ እዩ ዝጅመር እንዳበለ ኣመና እዮም ዘተባብዑኒ። ካብዚ መጽሓፍቲ ስድራ ቤትኪ እውን የንብቡ እዮም። ንስኺ ኸ ተንብቢ ዶ? ዕድል ትረኽቢ? ክንደይ መጽሓፍቲ ዝኸውን ኣንቢብኪ ኣለኺ ክሳብ ሕጂ? ዝሓዝክዎ መጽሓፍ ዳርጋ እንደ ዘንብቦ ከምዚ ፈቕዱ እኳ። ካብተን ዘንበብክየን እስኪ ሓንቲ ጥቀስለይ። ተስፋ ናይ ሃብቶም ደበሳይ። ብዛዕባ እዛ ተስፋ ትብልሲ ገለ ካብኡ ዝቐሰምክዮ ጽማቕ ናቱ እንታይ ይመስል? ተስፋ ብዛዕባ ሓንቲ ኣመና ህርፋን ትምህርቲ ዝነበራ ራሄል ትበሃል መንእሰይ ዝገልጽ። ኣብታ መጽሓፍ ክትዝንቶ ከላ እቲ ታሪኽ ኣብ ግዜ ደርጊ ዝነበረ እዩ። ኣብ ግዜ ደርጊ ኣብ ኣስመራ ትምህርትኻ ምስ ወዳእካ ንኣዲስ ኣበባ ናይ ዩኒቨርሲቲ ክትቅጽል ትኸይድ ነርካ። ክትቅጽል ስለ ዝነበራ ህርፋን ስለ ዝነበራ ትምህርታ ምስ ወደአት ንኣዲስ ኣበባ ትብገስ። ኩሎም ኣሕዋታ ንሜዳ ተሰሊፎም ብምንባሮም ኣዲኣ ክትከይድ ኣይመረጸትን። ግን ፍቓድ ጓላ ክትመልእ ስለ ዘለዋ ኦኬ ገለ ኢላታ። ከይዳ ከይዳ ሓወቦኣ ነይሩ ኣብ ኣዲስ ኣበባ ዝቕመጥ፣ እሱ ተቐቢልዋ። ጽቡቕ ትምህርታ ትቕጽል ነይራ። ድሓር ጓል ብትምህርቲ ንፍዕቲ ብምንባራ ኣመና ንዓ ስለ ዘድንቓ እተን ናብኡ ዝነበራ ደቁ ሰበይቱ እውን ክትቃወማ ስለ ዝጀመረት ኣብቲ ኮሌጅ ተጠቕሊላ ክትቅመጥ ጀሚራ። ምስ ግዜ እቶም ዋርድያ ጽቡቕ ምጥባቕ ምስኣ ገይሮም ነይሮም ኤርትራውያን። ድሓር መንግስቲ ኢትዮጵያ እንታይ ዝብል ውዲት ገይሩ ነይሩ? ነዞም ኣብዚ ዘለዉ ተምሃሮ ኣንጻር ህዝባዊ ግንባር ክስለፉ ከነውርዶም ኢና። ሕጂ እቶም ዋርድያ ነዚ ምስ ሰምዑ ግድን ንራሄል ክነግራ ኣለኒ ኢሎም ቅድሚ ኩሎም እቶም ኣብኡ ዝነበሩ መንእሰያት ንዓ የዕሊሎማ። የሕዋተይ ሰውራ ወሪዶም ኣለዉ። ኣነ ድማ በዚ ኖ ኣይኮኒ ኣንጻር ኣሕዋተይ ደም ኣሕዋተይ ኖ ኣይኮኒ ገለ ጭንቀት ዋዓት ከላ ኣብኡ ነቶም መንእሰያት ከማን ነጊራቶም። ኤርትራውያን መንእሰያት ነይሮም እንታይ እሞ ካብዛ ሎሚ ኣይንሕለፋ ፋሕፋሕ ይብሉ ናብ ዝጠዓሞም ማለት እዩ። ሽዑ ንሓወቦኣ ነጊራቶ በቃ ንየመን ኪዲ ኢሉ ንየመን የፋንዋ። በቃ ከምቲ ኣርእስታ ብተስፋ እያ ትጓዓዝ ነይራ። ሕጂ ካብዚኣ እንታይ ትመሃሪ? ምሽ ዝኾነ ሰብሲ ብተስፋ እዩ ዝነብር። ኣብቲ መንገዲ ዘጓነፋ ነገራት ገለ በቃ ዝኾነ ሰብ ብተስፋ ከም ዝነብር እያ ትምህረካ። ተስፋስ ፍርቂ ህይወት ምዃኑ ፍርቂ ሓይሊ ምዃኑ እያ ተረድአካ እታ መጽሓፍ። ብጣዕሚ እየ ዝፈትዋ። ሕጂ 10ይ ክፍሊ በጺሕኪ ኣለኺ። ራእይኺ እንታይ እዩ? ብተስፋ ትጓዓዚ ካብ ኮንክስ ንትምህርትኺ ናይ ምቕጻል? ኣነ እኳ ከምዚ ብሸቐጥ እየ ክዓቢ ዝደሊ። ከም ዓቢ ስቴሽነሪ ውፅኢ ኣብዚ ማእከል ከተማ ጽቡቕ ኣንጋዲት ክኸውን፣ ኩሉ ናይ ታሪኽ መጽሓፍቲ፣ ልብወለድ ኩሉ ዝዝርጋሕ ኣከፋፋሊት ክኸውን እየ ዝተስፎ። ተስፋ። የቐንየልና ምስጋና፣ የቐንየልና ተስፋ።